ሓደ ሓውናሲ ኣብዚ ቀረባ ግዜ እዚኣ ናይ መወዳእታ ፖስት እያ ኢሉ ፖስቲቱስ ብዙሕ ሰብ ሰንቢዱ፣ ኣሰንቢዱና። ዋላ ኣነ እውን ከምቲ ኩሉ ሰብ ዝገብሮ ሰንቢደ፣ ኣበይ ከም ዝነብር፣ እንታይ እዩ ኮይኑ፣ እንታይ እዩ ጸገሙ ክርዳእ ፈቲነ ነይረ፣ ግን ኣይከኣልኩን። ከምታ ዝበላ ድማ ናይ መወዳእታ ፖስቱ ኮይና፣ ብህይወቱ ስኢንናዮ ማለት እዩ። ብህይወቱ፣ ኣብ ልዕሊ ህይወቱስ ፍርዲ ባዕሉ ፈሪዱ፣ ካብዛ ዓለም ተፈልዩ። ትማሊ ተመሳሳሊ ከምኡ ዓይነት ጽሑፍ ኣብቲ ሶሻል ሚድያ ምስ ረኣኹ እውን ብጣዕሚ ሰንቢደ። ኣብቲ ከምኡ ዓይነት ጽሑፍ ተጻሓፎ እውን ብውሽጢ ጽሒፈ ነይረ እየ። ክረክብ ፈቲነ ማለት እዩ። ድሓር ሕጂ ይርኢ ኣለኹ ግን ምናልባት ያው እቲ ሓፍትና ሰላም ኣላ ኣለኹ ዝብል ጽሑፍ ጽሒፋን ግን፣ ማለት ከምዚ ንፎሎወር ንምእካብ ወይ ከዓ ትኹረት ንምስሓብ ዝተገበረ ኮይኑ ተሰሚዑኒ ካብቲ ዝረኣኽዎን ተዓዘብክዎን ማለት እዩ። እንታይ ግን ክብለል እየ፣ ምናልባት እቲ ከምኡ ዝገብር ሰብ ጌጋ እዩ ማለት፣ ብከምኡ ትኹረት ስሒብካ እንታይ ኢኻ ክትረክብ ማለት፣ ኩሉ ሰብ ሕጂ ብዚ ሕጂ እዋን ብፍላይ ክንሪኦ ከለና ሲ ኩሉ ሰብ በዝሒ ፎሎወር ክህልዎ፣ ኩሉ ሰብ ተፈላጢ ክኸውን፣ ኩሉ ሰብ ከምኡ ይጽዕር ኣሎ። ጻዕሪ ይጽላእ እንድዩ፣ ግን ኩሉ ኸ ብስሩ ናይ ብሓቂ ድዩ ከምኡ ክኸውን ማለት፣ ኩሉ ሰብ ተፈላጢ ክኸውን ኣይኽእልን ማለት፣ ኮንቱ ድኻም እዩ። ኮንቱ ድኻም እዩ። ካብኡ ከዓ ንዝኾነ ስራሕ ክትሰርሕ፣ ንዝኾነ ዕላማ ከምኡ ተገበርካ፣ ኣብ ውሽጥኻ ዕላማ ሃልዩካስ ነቲ ዕላማኻ ኣብኡ ንምብጻሕ ትገብሮ ምንቅስቓስ እንድሕር ሃልዩ ጽቡቕ እዩ። ግን ይግበረሎ ኢልካ ስኢልካ ውሽጥኻ ዕላማ ዘይብልካ፣ ውሽጥኻ ከምኡ ዓይነት ራእይ ዘይብሉ ስኢልካ ጥራሕ እቲ ድልየት ጥራሕ ሒዝካ እንድሕር ደኣ ትጓዓዝ ተሃሊኻ ግን ዝግበርን ዘይግበርን እውን ክትፈልይ ትኽእልን ማለት እዩ። ስለዚ እንታይ ይኸውን? መጸገም ይኸውን። ምክንያቱ ተፈላጢ ምዃን እኮ ንባዕሉ ዓርሱ ዝኸኣለ ዓብዪ ሓላፍነት እዩ። ማለት ናጻነት እውን እኮ የብልካን እዩ። እቲ ከምኡ ዓይነት ማሲ ከምዚ ረኣዩኒ ረኣዩኒ ሲ ሕብኡኒ ሕብኡኒ ይወልድ ዝበሃል ምስላ ዘሎ፣ ከምኡ እውን ከጋጥም ይኽእል እዩ። ምክንያቱ ወዮ ንሕና እቲ ተፋላጥነት ስለ ዘይበጻሕናዮ፣ እንታይ ዓይነት ፈተናታት ኣለዎ፣ እንታይ ዓይነት ሃልኪ ኣለዎ፣ እንታይ ዓይነት ሓላፍነት የሰክመካ ስለ ዘይንርዳእ እዩ እምበር፣ ክንዱ ዝኣክል ልብና ተጻዲፉ ዝግበርን ዘይግበርን ከይፈለና ናብቲ ከምኡ ዓይነት ጉዕዞ ኣይምገበርናን ኢለ ይሓስብ። እንታይ ግን እታ እዚ ኢለ ማለት እቲ ዋና ክሕልፎ ዝደለኹ መልእኽቲ እንታይ እዩ? ማለት ብዙሕ ሰብሲ ኣብዚ ማሕበራዊ ሚድያ ዝኾነ ነገር ክንርኢ ከለና፣ ንኣብነት ሓንቲ ሓፍትናስ ወለዳ ከምዚ ገይሮም ቅርሺ ክሒዶማ ክበሃል ክንከላ፣ "ዋ፣ እንታይ ዓይነት ወለዲ እዮም? እንታይ ዓይነት ሰባት እዮም?" ገለ መለ ኢልና ናብ ፍርዲ ንኣቱ ምሽ? እዚ እውን ምስኡ ኣይነኣኣስን እኮ። ወዮ ልቢ ስለ ዘይንብለሉ እምበር፣ ንኣብነት ንስኻ ከምኡ ዓይል ኢልካ፣ ምክንያቱ ሓላፍነት ዝጎደሎ እሞ ንፈለወር እሞ ንተፈላጥነት ንምርካብ ትኹረት ንምስሓብ ኢልካ ከምኡ ክትገብር ከለኻ ክንደይ ቤተሰብ ይጭነቐልካ፣ ክንደይ ቤተሰብ ኣብ ራዕዲ ይኣቱ፣ ክንደይ ተስፋ ናብ ምቑራጽ ተቓሪቡ ዘሎ ሰብከ መሊስካ እቲ ተስፍኡ ከመይ ጌርካ ተጋድደሉ ዝብል ሓላፍነት ስለ ዘይስምዐና እዩ እምበር፣ እዚ እውን እኮ ካብኡ ንላዕሊ ክሕደት እዩ። ንወለድኻ ንቤተሰብካ ክሻቐሉ እዮም ኢልካ ዘይምሕሳብ ዓርሱ ዝኸኣለ ክሕደት እኮ እዩ። ምክንያቱ ብጥረ ቅርሺ ዝኾነ ኣካል ስለ ተኸሓደ፣ "ዋ፣ እንታይ ዓይነት ወለዲ እዮም፣ እንታይ ዓይነት ሓው እዩ፣ እንታይ ዓይነት ሓፍቲ እያ፣ እንታይ ዓይነት፣ ብትግራዋይነት እውን ንዕቅኖን፣ እንታይ ዓይነት እምበርከ ትግራዋይ ድዩ፣ ከምዚ ድዩ፣ ከምዚ" ኢልና ናብ ከምኡ ዓይነት ፍርድታት ንኣቱ። ንሕና እውን እኮ ከምዚ እዩ ማለት እዩ። ማለትሲ ማዕረ እዩ። እንድሕር ደኣ ሓላፍነት ዘይስምዐካ ተኾይኑ፣ እንድሕር ደኣ ንዝኾነ ትኹረት ኢልካ ሓላፍነት ዝጎደሎ ቃላት፣ ዘሸብር ቃላት፣ ዘሻቕል ቃላት እንድሕር ደኣ ብዘይ ሓላፍነት ትዛረብ ተኾይንካ ማዕረ እዩ። ንስኻ እውንስ ትኽሕድ ኢኻ ዘለኻ። ምክንያቱሲ ቤተሰበይ ክሻቐሉ እዮም፣ ወገነይ ክሻቐል እዩ፣ ኣብ ራዕዲ ክኣቱ እዩ ኢልካስ ሓላፍነት ኣይስምዐካን ዘሎ። ስለዚ እዚ እውን ክሕደት እዩ ማለት እዩ። ስለዚ እንታይ እዩ ክብል ደልየ፣ እታ ናይ ኣነ እቲ ዋና ክሕልፎ ዝደለኹ ነጥቢ እንታይ እዩ? ምክንያቱ ኣብ ከምዚ ዓይነት ፖስትታት፣ ኣብ ከምዚ ዓይነት ሓሳባት፣ ኣብ ከምዚ ዓይነት ማለት እዚ ናይ ተስፋ ምቑራጽ ዝዕድም መንገዲ እንድዩ። ኣብ ከምዚ ዓይነት ኣብቲ ኮመንት ክትርኢ ከለኻ፣ "ባ፣ ሓቂ እዩ፣ ሓቃ እያ" ኢልካ ተስፋ ዝቆርፁ ብዙሓት ኮመንታት ይዕዘብ እየ። ብጣዕሚ ብዙሕ ብዙሕ ኮመንትስ ይዕዘብ እየ። እንታይ እዩ ምናለት ክትፈርድ ኣይትኽእልን። ሰብ ኣብ ከመይ ዓይነት ጭንቂ ኣሎ፣ እንታይ ዓይነት ሽግር ተሰኪሙ ይኸይድ ኣሎ፣ ውሽጡ እንታይ እዩ ኣይትፈልጦን ኢኻ፣ ክትፈርድ ኣይትኽእልን ኢኻ። ንምንታይ ከምኡ ኢሎም ተዛሪቦም እውን ክትብል ኣይትኽእልን ኢኻ። ግን እንታይ ኢኻ ትሓስብ ወይ ከዓ እንታይ ኢኻ መልእኽቲ ትሕልፍ? ኣብ ዝኾነ ይኹን ወቕቲ ዘጋጠመ የጋጥም፣ ውሽጥኻ ናብ ተስፋ ምቑራጽ መንገዲ ንኸይኸይድ እቲ ቀዳማይ ሓለዋ ባዕልኻ ኢኻ። ባዕልኻ ከመይ ጌርካ ኢኻ ትሕልዎ? ናብ ተስፋ ምቑራጽ እንድሕር ከይዱ ውሽጥኻ ክትምልሶ ከቢድ እዩ። ኣብቲ ደረጃ ንሱ ከይትበጽሕ ክትከላኸል ክትኽእል ኣለካ። ትከላኸሎ ብኸመይ እዩ? በቃ ምንም ሓደ መንገድታትካ ብምስትኽኻል፣ ኣመለኻኽታኻ ብምስትኽኻል፣ ምስ እግዚኣብሔር ዘለካ ርክብ ብምስትኽኻል። ምክንያቱ ናይ ውሽጢ ተስፋ ተጸንቂቑ ማለት ናይ መወዳእታ ደረጃ በጺሑ ማለት እዩ። ስለዚ ናይ ውሽጢ ተስፋኻ ንኸይጽንቀቕ ብናይ እግዚኣብሔር ቃላት ኩሉ ግዜ ውሽጥኻ ዝመልአ ክኸውን ክኽእል ኣለዎ። ነዚ ኢኻ ንስኻ ጻዕሪ ትገብር። እዚ ተዘይገርካ ኣብቲ ደረጃ ንሱ ተበጺሕካ ሰብ እውን መኺሩ እውን ክምልሰካ ይኽእል። ባይ ዘ ወይ ብስራ ዋላ ጳጳስ እውን ክምልሰካ ይኽእልን ኣብቲ ደረጃ ንሱ ተበጺሕካ። ኣብቲ ደረጃ ንሱ ከይበጻሕካ ግድን ክትከላኸሎ ክትኽእል ኣለካ። ትከላኸሎ ድማ ባዕልኻ ኢኻ። ሽግራት ክደራረቡኻ ከለዉ ሓደ ሓገዝ ዘድልየካ ተኾይኑ ሓገዝ ምሕታት፣ ንሓውኻ ድዩ ንቤተሰብካ ድዩ ንቐረባ ትብሎ ለባም ትብሎ ኣባት ነብስኻ ድዩ በቃ ክሕግዘኒ ይኽእል እዩ ኢልካ ትኣምነሉ ሰብ እቲ ሽግርካ እቲ ልዕሊ ዓቐን ትስከሞ ዘለኻ ሰኽሚ ንኻሊእ ሰብ ምክፋል። ድሕሪኡ ብምዝራብካ ጥራሕ እኳስ ሓደ ዓርሱ ዝኸኣለ ዓብዪ ነጥቢ እዩ። ንኻሊእ ሰብ ብምክፋልካ ሽግርካ እቲ ሽግርካ እሂ ኢሉ ዝሰምዕ ዘሎ እውን ናትካ ሽግር ሸር ይገብር ኣሎ ማለት እዩ። ናትካ ሽግር ሲ ናትካ ጸገም ሸር ይገብር ኣሎ። ስለዚ ዓቕሚ ዘለዎ ግን ክኸውን ይምረጽ። ምክንያቱ ዓቕሚ ዘይብሉ ተኾይኑ ንዕኡ እውን ትልክሞ ኣለኻ ማለት እዩ። ምክንያቱ ጸገምካ ኢኻ ተካፍል ዘለኻ። ስለዚ ጸገምካ ሲ ምስ ውሽጡ እውን ክራኸብ እዩ ማለት እዩ። ስለዚ ዓቕሚ ዘለዎ ተኾይኑ ዝሓሸ ሰብ እንድሕር ኮይኑ ጽቡቕ ክሕግዘካ ይኽእል እዩ። ስለዚ ልዕሊ ዓቕምኻ ተሰኪምካዮ ዘይምኻድ ሓደጋ እዩ። ይዝክር እየ ቅድሚ 2 ዓመት ድዩ 3 ዓመት ኣቢሉ ሲ ሓንቲ ሓፍትና ካብ ስዑዲ ዓረብ ደዊላ በቃ ኣነሰይ ተስፋ ይቆርጽ ኣለኹ፣ ናብ ዝኾነ ናይ ተስፋ ምቑራጽ ደረጃ ሲ ይበጽሕ ኣለኹ እሞ ሕጅስ እንተሓገዝካኒ ኢለ ሓሳበይ ከካፍለካ ደልየ ፍቓደኛ ድኻ ኢልሃኒ። ኣረ ችግር የብሉን ፍቓደኛ ኢለያ። ድሓር እቲ ዘካፈለትኒ ሓሳብ ብጣዕሚ ይቐሊል፣ ንዓ ግን ከቢድ እዩ። ንዓ እዩ ብጣዕሚ ከቢድ ኮይንዋ እምበር ብጣዕሚ ቀሊል እዩ። እንታይ እዩ ነይሩ? እዛ ሓፍትና ኣብ ስዑዲ ዓረብ ብዙሕ ዓመት ተቐሚጣ ገንዘብ ዳርጋ ኣይነበራን። መሬት ዝገዝአቶ ግን ነይሩ፣ ኣብ መቐለ እዩ። ድሓር ቅድሚ ንስዑድያ ምኻዳ ዝኾነ ሓደ ዓርካ ነይሩ መስለኒ፣ ምስኡ ትደዋወል እያ። ማለት ተባኢሶም እያ ከይዳ፣ ግን ትደዋወሎ፣ ንሱ እውን ይፈትወኪ ይብላ ማለት እዩ። ድሕሪኡ ንሱ እዩ ተስፋ ዘቑርጻ። ዝዓርከይ ኢላ ትኣምነሉ ንሱ እዩ ዝገደደ ፈተናኣ ማለት እቲ ተስፋ ምቑራጽ ክብእሳ ወይ ከዓ ክገዳ ገይሩ ማለት እዩ። ከምቲ ዝሓበረትኒ በቃ እንታይ እሞ እዩ ክንድዚ ዓመት ጌርኪስ እንታይ እሞ እዩ ጌርኪ እንታይ ጌርኪ ኢኺ ይብላ ማለት እዩ። ብጣዕሚ ዝሕዝን። እንታይ ጌርኪ ኢኺ ማለት ተዓቕመይ ገይረ ቤተሰበይ ይሕግዝ ነይረ። ሕጂ ከዓን መሬት እውን እኒሄትኒ መቐለ። ዋይ ትግራት ድዩ ትግራት ይብላ ማለት እዩ። ድሓር ኣበይ ድዩ እዚ ዝገዛእኽዮ መሬት ኣበይ ድዩ ኢለያ። በዛ ዓይኒ ኣለም ኣከባቢ ኢላትኒ ማለት እዩ። እሞ እዚ ሲ ዓርከይ ትብልዮ ኣለኺ ማለት ክትፈትውዮ ትኽእል ኢኺ። ምፍታው ካሊእ ነገር እዩ፣ ሓቂ ካሊእ ነገር እዩ። ማለት ፈቲኽዮ ኢኺ እምበሪ ከምዚ ገይሩ ናብ ተስፋ ምቑራጽ ዝወስደክ እንድሕር ኮይኑ ክኾነኒ ኢልኪ ኣሚንኪ ድኺ ብሱር ናይ ብሓቂ ኣይእመንን። ማስ ሞራል ዝበካ ተስፋ ኣብ ዝቆረፅካሉ ተስፋ ዝኾነካ፣ ደገፍ ዝኾነካ፣ ኣያ ዝኾነካ፣ እዳኣሉ፣ ማለት ምሳኻ፣ በቃ ክነብር ምስኡስ የዋፀኒ ኢልካ ትሓስብ ከምዚ ዓይነት ሰብ እዩ እምበር፣ በቃ ውሽጥኻ ፍቕሪ ስለ ዘለካ፣ ስምዒት ስለ ዘለካ፣ እዚ ሓቂ ይኮነን ክትብል ኣይትኽእልን። ድሕሪ ንሳ ከዓ ምስቲ በዝሒ ዓመት ኣብ ስዑዲ ተቐመጠቶ፣ ምስቲ ኣብዚ እውን ግራት እንዳኣሉ ኢሉ የነኣኣሰላ ኣሎ። ተጨኒቓ ማለት እዩ። ማለት ሓሳብ ደልያ ብምድዋላ ብጣዕሚ፣ ብጣዕሚ እዩ ማለት ኣድኒቐያ እየ። ማሲ ሓሳብ ደልዩ ካብዚስ ሓሳብ ክረክብ ይኽእል እየ። ምክንያቱ፣ ኢሉ ኣሚኑ ቆሪፁ ሓሳብ ሸር ዝገብር ሰብ ውሱን እዩ። ኩሉ ኣብ ውሽጡ ተሰኪሞ። ንምንታይ? ሓደ ዘካፈሎ፣ ማለት ዘካፈልዎም ሰባት እውን ክጎድእዎም ይርኢ ኣሎ። እዋ ካብዚ ዳ እሞ ውሽጥኻ ሒዝካዮ ዶ ምጽናሕ ኣይበልጽን ኢሉ ይውስን። ስለዚ እዚ ሓፍትና ከምዚ ምግባራ፣ ከምዚ ዓይነት ውሳነ ምውሳና ብጣዕሚ፣ ብጣዕሚ፣ ብጣዕሚ ትድነቕ። ብጣዕሚ እውን ኣድኒቐያ እየ። እቲ ኣሚና ናባይ ደዊላ እውን፣ ሓሳብ ክረክብ እየ ኢላ ዝደወለትሉ እውን በቲ ዓቕመይ እውን፣ ሓጊዘያ ኢለ ይሓስብ እየ። ንምንታይ? እዚ ግራት ኣይኮነን፣ ኣይርከብን። ብስሩ ድሕሪ ሕጂ ስደት ምጽናሕኺ እውን ከም ምርጫኺ እዩ። ብስሩ ተመጺኺ ንስኺ እውን ሃፍታም ኢኺ። ሃፍታም እያ። ንምንታይ? እቲ ግራት ዝብሎ ዘሎ ክንደይ ሚልዮን እዩ ዘውፅእ? 4 ሚልዮን፣ 5 ሚልዮን ዘውፅእ ተኾይኑ ግድን ኣይኮነትን፣ ግድን ኣይኮንክን ኣብኡ ሰሪሕኺ ክትነብርሉ እቲ ገዛ። ዘዋፀኪ ክትገብሪ። ብ4 ሚልዮን፣ ብ5 ሚልዮን ሽይጥ ኣቢልኪ፣ ብ2 ሚልዮን፣ ብ1 ሚልዮን ስራሕ ጀሚርኪ ክትነብሪ ትኽእልን። ኣብ ገዛ ክራይ ነቢርኪ፣ ስራሕኺ፣ ጽቡቕ ስራሕ ጀሚርኪ፣ ጽቡቕ ህይወት ክትጅምሪ ትኽእልን፣ ህይወታ ክትቕጽል ትኽእልን፣ ትኽእል እያ። ንስና እውን ተማኺርና። እቲ ናይ ዓርከይ ትብሎ ከዓ ኣነ ምስ ውሽጣ ባዕላ እያ ትውደ እምበር፣ በቃ ሓቂ ዶ ይሕሸንስ ወላ ስምዒተይ? በቃ ሓላፍነትካ ትወስድ። ምክንያቱ እዚ ሰብ እዚ ኣነ በቲ ዝነገረትና ኣንግል ንዓኣ ይጠቕማን። ስለዚ ጠቕመካ ኢኻ ናብ ህይወት ዝምረጽ። ፍቕሪ፣ ስምዒት፣ ገለ እዚ ክስዕሮ ኣለካ። እዚ ተዘይስዒርካዮ ብኡ ተኣሲርካ ያው ናብ ሓደጋ ትወድቕ ኣለኻ ማለት እዩ። ስለዚ ናብ ሓደጋ ምውዳቕካ ክተማርር የብልካን። ተማርር የብልካን። ንምንታይ ፈቲኻ ኢኻ ኣቲኻዮ? ንፍቕሪ ንስምዒት ኢልካ ማለት እዩ። ዘይኸውን። ምክንያቱ ሲ ፍቕርስ ሓቀኛ እዩ። ፍቕርስ ከውፀካ ኣለዎ ካብ ሓደጋ። ፍቕሪ ከንብረካ ክኽእል ኣለዎ። ፍቕሪ ተስፋ ክህበካ ክኽእል ኣለዎ። ተዘይኮይኑ ፍቕሪ ትብሎ ዘለኻ ንስኻ ሓቂ ተዘይኮይኑ ፍቕሪ ኣይኮነን። በቃ ናትካ ስምዒት እዩ፣ ናትካ ጉዳይ እዩ። ስለዚ ምስ ውሽጥኻ ኢኻ ትውድእ እምበር ኣማኺርካ እውን ኣይኸውንን። እዚ ናይ ውሽጥኻ ጉዳይ እዩ። እዚ ሓቂ ዶ ይሕሸኒ ወይስ እቲ ስምዒተይ ውሽጢ ዝብለኒ ዘሎ ውሽጢ ስምዒትካ ደኣ እሞ እንታይ ከ ዘይብለካ? ብዙሕ እውን ካብለካ እዩ። ከምዚ፣ ናብ ተስፋ ምቑራፅ ተኸይድካ ሲ ስምዒትካ፣ ውሽጣዊ ስምዒትካ ሲ በቃ ባዕልኻ ጥፍእ እሞ ክትድሕንኻ፣ ባዕልኻ ጥፍእ እሞ ክትዕርፍኻ። ባዕልኻ ጥፍእ ምስ ኣበልካ ካብዛ ዓለም ምስ ተገላገልካስ ክትዕርፍኻ። ትዕርፍኻ ኣይትዕርፍን ከመይ ጌርካ ፈሊጥካዮ? ኣይትፈልጦን ኢኻ። ውሽጥኻ እዩ ዝብለካ ዘሎ። ስለዚ እቲ ውሽጠይ ዝብለኒ ዘሎስ ሓቂ ድዩ? የዋፀኒ ድዩ? ብስሩ ረብሓ ይረኽበሉ ድየ? ክትብል ኣለካ እምበር ውሽጠይ ኢሉኒ እዩ፣ ውሽጠይ ኣብዩኒ እዩ። ተቓለሶ። በቃ ምቅላስ እያ እዚኣ፣ ምንም መፍትሒ የብላን ማለት እዩ። ምቅላስ እያ መፍትሒታ፣ ምቅላስ፣ ምስ ውሽጥኻ ምቅላስ። ከምዚ ዓይነት ክስተት፣ ከምዚ ዓይነት ነገር ከጋጥመካ ከሎ ክትቃለስ ክትኽእል ኣለኻ ምስ ውሽጥኻ። ተስፋ ናብ ምቑራፅ ደረጃ ክትበጽሕ የብልካን ብፍጹም። ናብ ተስፋ ምቑራፅ ዘደይበካ ውሽጥኻ ባዶ ክኾን ከሎ እዩ። ውሽጥኻ ባዶ ክትገብር የብልካን። ብስሩ፣ ብስሩ፣ ብፍላይ ቃል እግዚኣብሔር ውሽጥኻ ባዶ ንኸይኸውን ዓብዪ፣ ዓብዪ ታራ ስለ ዘለዎ ቃል እግዚኣብሔር ክትሰምዕ ክትኽእል ኣለካ። ንሱ ንኸይትሰምዕ ዝቃለሰካ ውሽጣዊ ስምዒታትካ ኣለዉ ጋና፣ ንዓኣቶም ክትቃለሶም ክትኽእል ኣለካ። ተቓሊስካ ውሽጥኻ ባዶ ንኸይኸውን እንድሕር ጌርካ ናብ ከምዚ ዓይነት ብርኪ ኣይትበጽሕን ኢኻ። ናብ ከምዚ ዓይነት ደረጃ ኣይትበጽሕን ኢኻ። ኣይትበጽሕን ኢኻ። እንድሕር ኣብ ውሽጥኻ ዘይትቃለስ ተኾይንካ ግን፣ እንድሕር ሽግራት ሲልካ ትደራርቦም ተኾይንካ ግን፣ ናብ ከምዚ ዓይነት ደረጃ ምብጻሕኻ፣ ከምኡ ዓይነት ተመሳሳሊ ስምዒታት ብዝረኣኻ ቁጽሪ፣ እቲ ውሽጣዊ ስምዒትካ ይብእሰካ እሞ፣ በቃ ዕረፍቲ እዩ፣ ግልግል እዩ፣ ገለመለ ዝብሉ ቃላት ስኢሎም በቃ ንዓኻሲ ሸወድቲ እዮም። ንዓኻ ሸዊዶም በቃ ናብ ሓደጋ የእትዉኻ ማለት እዩ። ምክንያቱ ንስኻሲ ብዙሕ ለውጢ ክትገብር ትኽእል፣ ብዙሕ በቃ ብሰላም ክትነብር ትኽእል፣ ሰላማዊ ኮይንካ ውሽጥኻሲ ብጣዕሚ ሰላም ጌርካ ክትነብር ትኽእል እኳ ኢኻ። ብዙሕ ዕድላት ኮን ይህቡኻ፣ ብዙሕ ጸጋታት ኮን ይህቡኻ። ነዚኣቶም ከይትሪኦም ኮ እዩ ዝገብረካ ዘሎ ተስፋ ምቑራጽ። እዚኣቶም ከይተመሓድሮም፣ እዚኣቶም ተመሓዲርካዮም እኮ ሰላማዊ ክትኸውን ትኽእል ኢኻ። ሰላማዊ ኮይንካ ኣብ ዓለም ዝግበር ቃልሲ፣ ዓሻራኻ ትዕርፍ ኢኻ። ግደፍ ንስኻ እሞ ካብ ባዕልኻ ሓሊፍካሲ ንኻልኦት ሰባት እውን ትተርፍ ኢኻ። እዚ ንኸይትኸውን ግን ናብታ ናይ ተስፋ ምቑራጽ ደረጃ ንኽትበጽሕ ዝገብሩ መንገድታት ኣለዉ። እቶም መንገድታት ንሳቶም ጋና ኣብኡ ከይበጻሕኻ ጋና ከለኻ ተቓለሶም እምበር ኣብ ተስፋ ምቑራጽ ተበጺሕኻ ከቢድ እዩ ብድሕሪኡ። ንኽትምለስ ከቢድ እዩ። ሰብ ንኽሕግዘካ እውን ከቢድ እዩ። ስለዚ እቲ መልእኽተይ፣ እቲ ዋና መልእኽተይ እንታይ እዩ? ከምዚ ዓይነት ሰባት ብፍላይ ብቐልዲ ከምዚ ክትገብሩ ከለኹም ኣብ ከምዚ ዓይነት ሕማም ዘለዉ ሰባት ቀስቂስኩም ናብ ሓደጋ ትእትውዎም ኣለኹም። እዚ ከኣ ዝዓበየ ዕዳ ኣብ ህይወትኩም እዩ። ምክንያቱ እዚ ቃል እግዚኣብሔር እውን ይብሎ እዩ። በቃ ኣብ ክሳዱ እምኒ ኣሲሩሲ ናብ ባሕሪ ክጠልቕ ይቐሎ። ንምንታይ? ከምዚ ዓይነት ተስፋ ቀስቂሱ፣ ተስፋ ኣቑሪጹ ናብ ጥፍኣት ዘእተወ ሰብ በፍጽም ተኣምር ኣብ ህይወቱ ዝዓበየ ዕዳ ዘለዎ እዚ ሰብ እዚ እዩ። ስለዚ ንፈለወር ኢልኩም፣ ንትኹረት ንምስሓብ ኢልኩም ዘይግበር ክትገብሩ ሰባት እዚ የስተውዕሉ። ኣይጠቕመኩምን ንህይወትኩም። ብድሕሪኡ ሰብ ኣጥፊእኹም፣ ወላ ድላይኩም መላይን ፈለወር ይሃልኹም፣ ድላይኩም ብዙሕ ሰብ ይፍለጥኩም፣ ምንም ኣይረብሐልኩምን እዩ። ውሽጥኹም ሰላም ክስእን እዩ። ውሽጥኹም ብጣዕሚ ሰላም ክስእን። ስለዚ እንታይ ገድሽኩም ናብ ሓደጋ ትኣትዉ? እንታይ ገድሽኩም ንትኹረት ኢልኩምሲ ናብ ፈተና ትኣትዉ? ብስነ ስርዓት እንድሕር ደኣ ሞያ ወይ ከዓ እንድሕር ደኣ ዝጠቅም ነገር፣ ዝጠቅም ራእይ፣ ዝጠቅም ሓሳብ፣ ዝጠቅም ዕላማ እንድሕር ሃልዩኩም፣ እቲ ዕላማኹም ቀስ እናበልኩም ንሰብ ኣፋልጡ። ኣብ ሓንቲ መዓልቲ ኮንካ በግ ኢልካ ትወፅእ። ከይዲ እዩ። ምናልባት ደረጃሲ ከይዲ እዩ እምበር ብሓደ ግዜ በግ ፈለው በልኒ፣ ከምዚ በልኒ፣ ከምዚ በልኒ ኢልካስ ብሓደ ግዜ ትትስእ ማለት ኣይኮነን። ምክንያቱ ብኸይዲ ዘይበጻሕካዮ ነገር ብሓደ ግዜ ኣብ ላዕሊ እንድሕር በጺሕካ ዝበኣሰ ፈተና እዩ ንዓኻ። ተፈጥፊጥካ ኸኣ ክትወድቕ ኢኻ ማለት እዩ። ተፈጥፊጥካ ትወድቕ ኢልካ ዶ ትጎይ ኢኻ ንላዕሊ? ንላዕሊ ምጉያይኩም ከፍርሐኩም እዩ ዝግባእ። ይግበአኒ ድዩ? ደረጃ ሓልየ ዶ ይወፅእ ኣለኹ? ትኽክል ድየ? ኢልካ ክትሓስብ ክትኽእል ኣለካ። ተዘይኮይኑ ሆ ኢልካ ተወፂኻ ደሓረይ ዓቕሚ የብልካን፣ ቦታኻ ኣይኮነን። ሓደ ነገር ብዘጥፋእካ ቁፅሪ ክጭፍጭፈካ እዩ፣ ሓፋሽ ከኣ ዋዛ ኣይኮነን ማለት እዩ። ሓፋሽ ዋዛ ኣይኮነን። ፕሬዚደንት ይብል፣ ጠቕላይ ሚኒስቴር ይብል፣ ግዛዕ ይብል፣ ብዘጥፋእካ ቁፅሪ ክጭፍጨፍካ። ስለዚ ክትጭፍጨፍ ከለኻ ዓቕሚ የብልካን፣ ዓቕሚ ከይሃለወካ ኢኻ ወፂኻ ዘለኻ። ስለዚ ንዕኡ ዝፃወር እንግድዓ የብልካን። ተፈጥፊጥካ ምውዳቕካ ናይ ግድን ይኸውን ኣሎ ማለት እዩ። ስለዚ ኣቱም ከምዚ ትገብሩ እዚ የስተውዕሉ፣ እዚ ኣብ ግምት እትዉ። ኣቱም ተስፋ ትቆርጹ ከኣ ናብ ተስፋ ምቑራጽ ደረጃ ክትድይቡ የብልኩምን። ኣብ ቀረባኹም ዘሎ ሰብ ኣማኽሩ። ተማኽርዎ ሰብ ብርግጽ ትኽክል እዩ ማለት ክሕግዘኒ ይኽእል እዩ፣ ዓቕሚ ኣለዎ ኢልኩም ትሓስብዎ ሰብ ክኸውን ኣለዎ። ንምንታይ ክተማኽር ኢልካ እውን ካሊእ ሽግር ሒዝካ ትመጽእኻ፣ ኣብቲ ልዕሊ ፈተናኻ ካሊእ ፈተና ይድርብልካ እዮም። እዚ ኩሉ ምስትውዓል ዝገበረ ግን ብኸምዚ ዓይነት መንገዲ ህይወትና ተንመርሕ ይብል። የቐንየለይ። ምሳኹም ዝነበርኩ ሓውኹም መብራህቶም እየ። የቐንየለይ፣ ክብረት ይሃበለይ። ሰሰናዩ ንኹልኹም።